جيوغرافياوي سرعة حبريتان كارتان مدبات لمعات بعد معنات نمتكبار زحجز وصاني أب موساد أزيو أقداسي ترايز اللواء ጨንፈር ሚኒስትር ሕርሻ ዞባ ማእከል ድሕሪ ነዊሕ ጻዕሪ ኣብ ደረጃ ምጽፋፍ ኣብ ጽሕዎ ዘሎ ጂኦግራፊያዊ ስርዓት ሓበሬታን ካርታን እውን ነዚ ዝዓለመ እዩ ብዛዕባ እዚ ናዝሬት በይን ዘዳለውቶ ጸብጻብ ኣብ ሰራ ተወልደ ከተቕርበ እያ ጨንፈር ሚኒስትር ሕርሻ ዞባ ማእከል ንሓፈሻዊ ኩነታት መሬት ኣብ ዞባ ማእከል ዝምልከት ጂኦግራፊያዊ ስርዓት ሓበሬታን ካርታን ንምድላው ከካይዶ ዝጸንሐ ስራሕ ከም ዝተጻፈፈ ብ28 ሰነ ኣብ ኣዳራሽ ዞባ ማእከል ኣብ ዝተኻየደ ኣኼባ ገሊጾም ኣብ ሚኒስትር ሕርሻ ዞባ ማእከል ክኢላ ምሕደር ሓመድን ማይን ኢንጂነር ምሕረት ኣብ ዮሃንስ ኣብ ዝሃቦም መብርሂ ዕላማ ምእካብ ጂኦግራፊያዊ ስርዓት ሓበሬታን ምድላው ካርታን ዝርግሐ ትካላት ማሕበራዊ ኣገልግሎት ብግቡእ ምልላይ ገምጋም እርትታውነት ምንጻር ዝተገረበን ዘይተገረበን ቦታታት ምንጻርን ውጥን ምድላውን ምዃኑ ብምሕባር ዛጊት ኣብ ዞባ ማእከል ውሕሉል ኣጠቓቕማ ጸጋታት ንምክያድ ዝኽእል መጽናዕቲ ተሰላሲሉ ዝርግሐ ማሕበራዊ ኣገልግሎት ብንጹር ተፈሊጡ ከም ዘሎ ኣብርሂዮም እቲ ዘለና ሕጂ እቲ ውዱእ ዝኾነ ኣብ ዞባ ማእከል ክንደይ ዝተገረበ ቦታ ኣለና ብተፈጥሮ ድዩ ወይ ድማ ብህዝቢ ዝተገረበ ብሕጂ ክግረብ ክትኽእል ክንደይ መሬት ኣለና ትንዝርግሐ ኣብያተ ትምህርቲ ኣብያተ ሕክምና ትሕተ ቅርጺ ናይ ቀረብ ጽሩይ ተማይ ናይ ገጠር ዲጋታት ዒላታት ናይዘን ዝርግሐኸ ኣበናይ ቦታ ኣበናይ ዞባ በይናይ ዓቐን በብደረጁ በብዓዱ በብንዞቡ ቲዳታ ተኣኪቡ ብመልክዕ ካርታ ቀሪቡሎ ማለት እዩ ሕጅቲ ሓፈሻዊቲ ሓበሬታ ናይ ስራሕ እዚኣ እንታይ ነይሩ ነቲ ሓበሬታ ኣብ ባይታ ዘሎ ብመልክዕ ካርታ ንምቕራብን ብዝቐለለን ብንጹር መንገድን ንምግላጽ ክሕግዘና ማለት እዩ ኢንጂነር ምሕረት ኣባስዒቡ በቲ መጽናዕት መሰረት እቶታውነት ዘራእቲ ብመንጽር ግቡእ ኣጠቓቕማ መሬትን ምሕደራን ንምግምገም ከም ዝተኻእለ እቶታውነት ልምዓት ሃብቲ እንስሳ መጋህጫ ልምዓት ሓምላይ ምግቢ እንስሳ ከምኡውን ልዕልን ትሕትን ዲጋ ዝርከብ ዝለምዕ መሬት ከም ዝተለለየ ብምሕባር ኣብ ዞባ ማእከል ካብቲ ክግረብ ዝግብኦ መሬት 39 ሚእታዊት ተገሪቡ ምህላው ሓቢሮም ኣብ ዞባ ማእከል ሓላፊ ኣሃዱ ልምዓትን ምክልኻል ቡቕልን ኣቶ ኣስራት ሃይለ ብግዲኡ ጂኦግራፊያዊ ስርዓት ሓበሬታን ካርታን ዞባ ማእከል ንምድላው ኩሎም ክኢላታት ሕርሻ ዝተሳተፍዎ መጽናዕቲ ኣብ ብምልአን ዓድታት ከም ዝተኻየደ ብምሕባር ኣካላት መንግስትን መምሕዳራትን ንዝገበርዎ ምትሕብባር ኣመስጊኖም እቲ ዕዮ ንምዕባለ ዝድርኽ ርጡብ ስራሕ እዩ ዝበሉ ኢንጂነር ዮሃንስ ተኸስተን ወይዘሮ ራህዋ ዘርአን እቲ ዝቐረበ ጸብጻብ ንትግባረት ስራሕ ንዝተሓልፈ ጻዕሪ ዘነጽር ምዃኑ ጠቒሶም ተዳልዩ ዘሎ ሓበሬታ ንስሉጥነት ዝትግበር መደባት ልምዓት ሓጋዚ ከም ዝኾነ ኣረድዮም ኣብ ዘለናዮ 21 ክፍለ ዘመን ቀንዲ ናይ ምዕባለ መንኮርኮር ሓበሬታ እዩ ሓበሬታ ከይሓስካ ናብ ዝኾነ ቦታ ወይ ናብ ዝኾነ ምዕባለ ክትግስግስ ኣይትኽእልን ኢኻ ሓበሬታ ኸ ብዝተፈላለየ መንገዲ ክትእክብ ትኽእል ኢኻ ሓደ ካብቲ መእከብ ሓበሬታ ኸ ብጭቡጥ በኣፈናዊ ወይ ከዓ ብወረቓቶ ትእክቦ ትኽእል ኢኻ እዚ ግን ብዙሕ ጸገማት ከምፅእ ይኽእል እዩ ሓደ ካብቲ ጸገም እንታይ እዩ ግዜ ይወስደልካ ብዓብዩ ኸ ጌጋታት ተምፅእ ኣብ ጌጋ ዘለዎ ሓበሬታ ኸ መደብካ ከተውፅእ ብንጹር ኣይትኽእልን ኢኻ ስለዚ እዚ ሓድሽ ምህዞ እዚ ተጠቒምና ንዝመፅእ መደባት ከነውፅእ ምኻልና ዓቢ ብጣዕሚ ዓቢ ኣስተዋጽኦ እዩ ንምዕባለ ዝድርኽ ወይ ድማ ንምዕባለ ደሰጉም ምዃኑ ይርዳእኒ ማለት እዩ እሱ ኸዓኒ እቲ ምድላው ካርታ ናይ ዞባ ማእከል ንኹሉ ሕቶታት ዘማእከለ ኮይኑ ኣብ ትምህርቲ ዘሎ ኣብ ጽላት ሕክምና ዘሎ ኣብ ካልእ ትሕተ ቅርጻዊ መድያት ዘሎ ብምሉኡ ዝገልጽ ብምዃኑ እቲ ለውጢ ናይ ብሓቂ ይርኤካ በዚ ለመዓልቲ ተባሂሉ ዘሎ ከዓ ቀዳምነት ናይ ቀዳምነት ተራእዩ ብሰፍሐን ብዝለዓለን ክስራሓሉን ምክትታል ክግበረሉን ሓላፍነት ዝወስደሉ ኣካል ከዓ ብዝለዓለ ክሰርሓሉ ከም ዘሎ ጥራሕ ኣነ ሓበሬታ ክህብ ዝኽእል ኣብ መዛዘሚ ኣማሓዳር ዞባ ማእከል ኣቶ ካሕሳይ ገብረ ህይወት ኣብ ዘስምዖ ቃል ኩሉ መደባት በቲ ዝተወጠኖ ንኽትዛዝምን ዝተርፈካ ዕማማት ከተለልን ንጹር ስርዓት ሓበሬታን ካርታን መሰረታዊ ከም ዝኾነ ብምምልካት እዚ መደብ ቀጻልነቱ ንምውሓስ ኩሉ ብግቡእ ክከታተሎ ብፍላይ ድማ ኣብ መስርሕ ምግራብ ተነጺሩ ዘሎ ሓበሬታ ነቲ ኣብ 2020 ሙሉእ ብሙሉእ ክዛዘም ብዕቱብ ተታሒዙ ዘሎ መደብ ምግራብ ንምዕዋት ድርኺት ከም ዝፈጥር ብምግላጽ ጂኦግራፊያዊ ስርዓት ሓበሬታን ካርታን ንምድላው ንዝጻዕሩ ክኢላታት መውጊሶም ፍልጠት ሰዓት መንእሰይ ኣብ ምህናጽ ብልጽቲ ሃገር ዘይነዓቐብ ርክቶ እዩ ዘለዎ ስለዚ ድማ መንግስቲ ድልዱል ሰረት ዘለዎ ሃገራዊ ቁጠባ ንምህናጽ ኣብ ምዕባል ዓቕሚ ሰብ ገዚፍ ፍርዩ ዝገብር ዘሎ
كم مقصلتا نايزي أبعت تمرتي سنكينة أسمران ماي حبارن بتكنيكاون موياون عودتات زسلطنهم 404 تمهرو بسرتيفيكت أمريقنا اللهم بزعبا زي وكيلات إيرينا بزوباتات سمينا وكيح بحرن مأكلن عبد الله أمانن يوناتان يعبيون زادل واتسابتاب إلسات صفا مريم بيت تمرت سنكينة أسمرا نخلط عمت بعرايا مكينة هنطا ندفين قياسا إلكترونيكس إلكتريسيتي حافشاو سرحات حاتين صربت حاتين عنطيتن كتاميتن 39 تمهارون ب29 سنة بسرتيفيكيتا مريقام دايركتر تابيت تمرتي ممر حلفو مارأي بزس معقال تمهارهم قسيمة موزلو فلتت تاب هنطت هاجر زلو استواطو عبي مخانو بملكات نتي بخلص حساب بستمهارو بقبرز فتملو علات بمبصحهم يوهانا دحر مبال نهاجرو من حزبهم بعد صفات سرح كقحسو تلابيهم وكيل تمرقتي بوغنوم مسرتاو مياو عقمي دليبهم كم زلو بملكات هاجر تطلبوا بركتو قبرو دلوات مهلو مارقاقيتوم أمينستر تمرتي حلافي كفل تكنيكون مياون سلطانا أطو تصفاي سيوما بزهب وغال بيت تمرت سنكينة أسمرام أما معبال من السياتنا لعلي فرق زمن زقلقلت مخانات غيسو بخلص حسابن قبرن زباسولون السراح دلوات تخونو كيلاتا تم فرايم تكايدون زلات عاري موغيسوم إذا كم زين كلهم بيت تمرت سنكينة ماي حبار بعودتات إلكترونيكس إلكتريسيتي ندفيك إيسا هنطا دراوليكو حافشاو سراحات حاتين عنصيتن زمهارتهم كلتاميتن حدن تمهاروم ب27 سنة بسرتيفيكيتا مريقام أبت سنة سرعت رسالة مرتبة تمرتيات توهب محمد أبزس معقال تمرقتي نخلط عمت بخلص حسابن قبرن استسنية تمرتي كم زغصهم وتغيسوم تسكيمهم وزلو حلافنة تغنزيبهم أبزكاي زلو لمعاتاو مدبات بزلع على توفاينة إجامهم كبركو تلابيهم أمينستر تمرتي وانا دايركتر كفل تكنيكاون مياون تمرتي أطو تصفايسيوم دمام منقستي دلول سارة زلو هاقرا غطبان مهنات أما معبال عام سباتو كيرو يسرح كم زلو بمتقاس تمراتي رهيبا موب زلو عدل كي تزانيو نظام هاروم منقستن هزبن بتوفاينت كقلقلو زلو وطنعمنت قليتهم وكلت تمراتي بقديوم نزغصم موميا بسرح بمعبال عطفا كسرح مخانم بمقلات أما معبالن ممتاقن هاقرو ما برتعم كسرح مخانم الرقاقيتهم وحسنة حملاي مقب انسسا مزرقاقت بأمتن قرب صباح كم زعبي آيات تراترن محبر ترادو 4 صباح كبتين وزوبا من دفرا عبز مدايزي لعلا تعريم زكايدو زلوم نزل من الرقاص اتي محبر قبل ستي تقامي مزوهاب مقب انسسا حملاي مقب بمتقام مهرت صباح كبلو يتسعر الله بزعبازي وكيل إيرينا بزوادوب يوهانا كحساي زدلو صبصبالو يسعب محبر ترادو 4 صبا كبتين وزوبا من دفرا حملاي مقب انسسا بملمع قلب انسسا نموحسن قرب صبا نمعباين زكايدو زلو تعري صبوط يتكركبو عب تسفات نبير الخمزلو ابتن وزوبا كي الى من ربح انسسا اتتولد زميكيل حبيروم اتتولد ات محبر اب كبابي عدا لعل 14 هكتار قطليا مقبي بملمع ينططف كم زلو بمحبار حارستو تابرستي تقامي مزوهابم مقب انسسا حملاي مقبي بمتقام مهرت صبا معباين زكايدو زلو سرح بزلع لك قصلو تلابيوم حجي حصرت فروسكا بقندو سلا زلو كالاي غزي وقتي ابزا غزي زي بغنبت سنه ولا حسر ديو بقبو دي هاند فيلكا ولا بعداغو ديو كبر زلو بصيح سلا زغونه بفلاي كابزن لعل خوينو المعنا زياده مستزلو صفحات مريت كم تزدل اند حدا اب طقمي اب ملمعن بصيحو لعل زخونه نجر نا فورسكا خون كال توساخي ناي حاسر ناي بقبو انغديفهم ملو بملو اب حملاي مغب انسسا اديهبهم وصيتاو زخونه مهرت نخرخبو ወይ ድማ ንሶም ከዓ ካባና ንኸግልገሉ ዝያዳ ክስታይ ኣለና ማለት እዩ ትጽቢት ኣለና ንሱ አስዒቡ ኣብዚ ዓመት እዚያ ብ5 ሄክታር ዕፉን ብምዝራእ ከከም ኣድላይነቱ ንኣባላት ማሕበር ከም እተዓደለ ብምግላጽ መምሕዳር ዞባ ካብ ምድላው ናይቲ መግቢያት ሒዙ ክሳብ መሳርሒታት ብምቕራብ ኣብ ንጥፈታቶም ልዑል ኣበርክቶ ይገብር ከም ዘሎ ኣብርሂሙ ካብ ኣባላት ማሕበር ተራድኦ 4 ናይ ጸባ ኸብቲ ቀሺ ያዕቆብ ኪዳነን መንእሰይ ምሕረት ኣብ ካሕሳይን ኤሪና ብዝሃብዎ ሓበሬታ ጥሪቶም ሓምላይ መግቢ ምስ ረኸባ ዝህቦ ውፅኢት ኣዝዩ ልዑል ምዃኑ ብምምልካት ዋሕዲ ቀረብ ስለ ዘሎ ግን እቲ ዝለምዕ መሬት ክሰፍሓሉ ዝኽእል ባይታ ክፍጠረሎም ተማሕፂኖም ኣብዚ ናይ ፍሩስካ ቀለብ ክንዛረብ ኮይና ዋሕዲ ኣለዎ ሓደ ወርሕ መጽ ሓደ ወርሕ ጠፍእ ስለ ዝኾነ እቲ ናይ ሓደ ወርሕ ጠፍእ ንኽትክእ ብዙሕ ገንዘብ ኢኻ ተጥፍእ ኣብዚ ናይ ኣልፋ ናይ ቃንጫ እንተኾይኑ ግን ውፅኢት ኣሎ ምክንያቱ እኽሊ ዝሓዘን ዝበልዕ ኣሎ ልክዕ ከም ሰብ ተንከፍ ትቕለብ ኣለዋ ማለት እዩ ከም ስለ ዝኾነ እዚ ናይ ቃንጫ ቁርብላ ዋሕዲ ኣለዎ ምሃብ እምበር ውፅኢታዊ የኽብል ትኽእልኣኒ
كم توسخ مجو خوين مستفرس كم في الله مزغر ولا نعان أتصور لك أخدم في عي خلاص كفتي ኣብ መጀመርያ ጥቕሚ ሓምላይ ምግቢ እንስሳ ከምቲ ዝድለይ ይርድእዎ ከም ዘይነበሩ ዝሓበረት ወይዘሮ ሓዳስ ሃይለ ማርያም ብወገና ክጥቀምሉ ምስ ጀመሩ ግን ኣብ ጥሪቶምን ምህርተንን ጽቡቕ ለውጢ ከም ዝረኸብሉ ኣረዲያ ሓምላይ ምግቢ ክበሃል ከሎ ናይ ብሓቂ ጽቡቕ እዩ ውጽኢት ጸባ ዘምጽእ ናይ ብሓቂ ተንከፍቲ ከኣኒ ኣብ ነፍሰን ከኣኒ ብዙሕ ለውጥታት እዩ ዘርኢ ንቐጻሊ ኸማን እዚሲ ድፊት ተድግበረሉ ኸማን ዝሓሸ እዩ ይብልኣኒ ኣብ ዞባ ደቡብ ብማሕበራት ተራድኦ ናይ ጸባ ከብቲ ንኡሳን ዞባታት ድባርዋ መንደፈራን ዓዲ ኋላን ዝውነን ሓምላይ ምግቢ እንስሳ ዝለምዓሉ ኣስታት 41 ሄክታር ኣብ ተራእምኒ ሸኻወዲ ብስራት ዓዲ ዓዳን ሰመሞን ከም ዘሎ ዝረኸብናዮ ሓበሬታ የረድእ ኣብ ንኡስ ዞባ ኣቑርደት ምስ ምብራኽ ንቕሓት ሕብረተሰብ ቁፅሪ ተምሃሮ ዕቤት የመዝግብ ብምህላው ምስኡ ዝመጣጠን ዝርግሓት ትካላት ትምህርቲ ንምውዳድ ሓያል ፃዕሪ ይካየድ ከም ዘሎ ንጥፈታት ትምህርቲ ናይቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተሓቢሩ ኣብቲ ኣመሓደርቲ ከባቢ ኮሚቴ ወለዲ መምህራን ሓለፍቲ ጨናፍር ሚኒስትሪ ትምህርቲ ዞባ ጋሽ ባርካን ዝተሳትፈዎ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሐመድ ዓሊ ኢብራሂም ኣብ ዘስምዖ ቃል ኣብያተ ትምህርቲ ናይቲ ንኡስ ዞባን ካልኦት ከባቢታን ዝረአ ዘሎ ጽበት መምሃሪ ክፍልታት ካብቲ እናዓበየ ዝመጽእ ዘሎ ቁፅሪ ተምሃሮ ዝብገስ ምዃኑ ብምምልካት ነቲ ተርእዮ ንምፍታሕ ተወሰኽቲ ክፍልታት ንምህናፅን ጽገናታት ንምግባርን መደብ ተታሒዙ ከም ዘሎ ኣብሪሁ ኣመሓዳሪ ንኡስ ዞባ ኣቑርደት ኣቶ ኣውሬልዮ ጃኮሚኖ ብወገኑ ምዕባይ ዝርግሐት ትካላት ትምህርቲ ካብ ቀዳሞት መደባት ናይቲ ምምሕዳር ከም ዝኾኑ ብምምልካት ምስ ዝዓቢ ዘሎ ቁፅሪ ተምሃሮ ዝዳረግ ዝርግሐ ንምርግጋጽ ኣብ ዝካየድ ዘሎ ጻዕሪ ምምሕዳር ንኡስ ዞባ እጃሙ ከበርክት ምዃኑ ኣረጋጊጹ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊት መሰረታዊ ትምህርቲ ወይዘሮ ነጃት ኢብራሂም ድማ ማዕረ ኣብ ንኡስ ዞባ ኣቑርደት ዘሎ ሕፅረት ትካላት ትምህርቲ ንምቅላል ዝካየድ ዘሎ ጻዕሪ ህዝቢ ከባቢ ወለት ኣብርቕ ናብ ትካላት ትምህርቲ ዘለዎ ከባቢ ክጥርነፍን ጸገም ማይ ቤት ትምህርቲ ዓሊባናይ ክፍታሕን ኣዘኻኺራ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ኣቑርደት መምህር ዓብደላ ዑመር ክራም ብጊዲኡ ኣብቲ ንኡስ ዞባ ቁፅሪ ተምሃሮ ጥራይ ዘይኮነ ብቕዓቶምን ይብርኽ ከም ዘሎ ኣረዲዩ ከም መቐጸልታ ናይቲ ኣብ ውሽጥን ወፃን ዝነብር ህዝቢ ኤርትራ ንስድራ ስውኣት ንምሕብሓብ ዝገብሮ ዘሎ ኣበርክቶ ኣብ ከተማ ሲንሲናቲ ሕቡራት መንግስታት ኣሜሪካ ከምኡን ሪያድን ደማምን ስዑድ ዓረብ ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማዕታት $5,000 30,000 ናቕፋን ወፍዮም ብመሰረት ሓበሬታ ሚኒስትሪ ዕዮን ሰብኣዊ ድሕነትን ኣብ ከተማ ሲንሲናቲ ሕቡራት መንግስታት ኣሜሪካ ዝነብሩ ብስም ማሕበር ሕድሪ ሰማዕታት ዝፍለጡ ኤርትራውያን $5,000 ነባሪ ሪያድ ስዑድ ዓረብ ኣቶ ፍጹም ተወልደ መድህን ምስ በዓልቲ ቤቱ ወይዘሮ ጸጋ ተኸኣብ ንመተስከር ጓሎም ዝተሓስበ 20,000 ናቕፋ ነባሪት ደማም ወይዘሮ ፍረወይኒ ሓጎስ ድማ 10,000 ናቕፋ ኣበርኪቶም እቶም ዜጋታት ዝገብርዎ ወፈያ ምስቲ ስውኣት ዝኸፍልዎ ክቡር ዋጋ ህይወት ዝዳረግ እኳ እንተዘይኮነ ስድራ ቤቶም ምሕጋዝ ዜግነታዊ ግዴታ ብምዃኑ ዓቕሞም ከበርክቱ ከም ዝወሰኑ ብምግላጽ ማዕከን ሕድሪ ሰማዕታትና ዘስስን ኩሉ ዜጋ ዝከኣሎም ዘበርክት ከም ዝኾነ ኣብሪሆም